أرسته زينة حورة أوروبا زوجو مجلسي أب تقلني عمر الداتا زي تمركزن كاب حق زرحاني قبل ودب حوحات أب زوجو قبر من سحبي لان دحنة نزب تقرأين محاز بل سيام الزلو أب كربا وان زوز أواج نخيت تقبر كل عينة دبلوماسيا وقالستات نككاد بيت مخري نسلامن نلوت تقرأي تسوي أب فنزويلا بزقات أما من كتكات مريت قصر زموت سباتنا بحدشهن حموش تميتن كب كم زبالة تقليسو أزي أقل قلوت فنوة تقرأي TBS TV ننعلم يمشز حزنا يوم زيناتات جميرنا لنا نختكتاتولنا بخورنا الدب حبيروكم تسأنح بلا إساس فلما حورة أوروبا زوجو مجلسي أب تقلني عمر داتها زي تمركزن كاب حق زرحاني قبل ودب حوحات أب زوجو قبر ملس حبيرو بتوساخي منجست فيدرال نحوحات حقاونة نمخل خال بمفتن كاندي عنكسات سممع بمفراسن سممع بريتوريا يتحسو كم زلو ودب حوحات كليسو حوحات نسلامن نزتن زلو صنوع دلونت كم زغصلن حبرة أوروبان أهجراويان مشاركة عندما منجست فيدرال كابمت عنق عفات توسيو ناب حقاوي بوليتيكاو زتن خمسة ساعد كجوري جباء قبل جالسو زرزرة مجلسي كم زسعبك قربي نلعلي سلسة عمد أنا حوع بريتوريا تسفى بزحات زنبرة كوانتو خنا حزون تمزابلتي تملسون جزءات واحد النتي ترجعت أن بحفشة أتوما قدست زبحلو مدرخة وعمامات ملاش كيرا خو أبزل لو أتسمم معمول أتفت أمن تيرخ بنت راح زي كونه كابز حلف انت بلون ببينا وسنة يو جنرال تحدث سلطانو كنا وحتوسين ببال أبو جوح وحاس طلع على لوات أو سنة أتي كاب عنتو أكسادو تحنيقو فرفر زبل زنبرة اسم مع بريتوريا موت كنا نكون موجود مخنيات كم زخنة نايك أربع زخريو أنا زي فلتو مريحنتنا بتقراي كشيم أي بلون زبل زنبرن زلن ودب حوحات أبو بوتا تحدث ورده دبرت إن قبر مكايل أبوتا جزاهم من محدار دما تونزيفون يروز تبحاله نبار منجست تتكيهم أبو سرحاتهم وعلى الحدر كابزولو أي كللن جزاهم من محدار نمسرتها وحطوا تقراي مفتح كمس أي كعلن دحر حزك قص لا يبلون بخل التنت وشمنت مليون هزب استمرت أمانجستنت ناب نور مليسنا لنا زبلة وسانة ودب كساب حزي نت مسرتها ونبلو زلنا حطوا من لاش زخون من قسقاسم كوانت زي ترى إيه ناب منبر سلطانو تمليسو حدش حق انت وتصن فولي وفرن انت جبرن يرقى لهم أبزم ناب دجن زعاتو لهم أوارح بتخكل تمزابلاي زملسن جزعتو حد نزو حسن سراح انتي تسريحهم زبل نقول نقديفنا حزب تقراي ناب انك انسقات كوينات من أسي تجارب ما عدم قديفهم ناب اقرم زمرحهم أنفتات كوعزو زترى أي لحماء كونتات نعزب نايزم كم زي أمزولو ترقيوتات عبت بهر زفتر وزلو ناي مفراس وصيتاتن منجز فيدرال قدست حطوتات تقراي عب مملاس زرق فتح تبقسو حد نجار كوينو حوحات مستدار داريخا بناي مكر راي زي الاستراتيجي تفتقره زي متأممان الزولدهم سأجماتن تخرت بزحات كوينهم نرخبهم قبل علتي زي متأممان استفلالي وسانتات كم حلالفو دم جميرة ملو حدش تحقتات كوص جميرة ملو إذن بوجن حوحات مدحن بهريوم بوجن تخالي حزب في السقعات رعد كويناتن يوم بوجن فيدرال دما أكلت حوحات صحتار كوينات يزبلت أنا حجم قامو يوم أبي ما أخلي زجن بهري فرس حزبي برس من سيفلس اللو مفراس من بريتوريا نايتم توعالتن السوق ينسبا زبل نايتم كلنيا قلعات ترخ زاجي تمزابلتي ملسن كبر مريت عدبو دك تجراي أيو حسن انتو خنازين نتزم مع نزمرحون نزقدسهم علم لخو حيلتات كم قل زر أخوينو أي ترخبن كبعتهم حدا كاب منجست أمريكا استمحلال فسانة أيو قبل علي آخر تزبلهم مريحنت اتودبن أبالا سدرابيتهم من اجدا فيزا من بارو أبناك أروات تاريخ تودب حدش تري أيو أب مجلس منجست أمريكا وعلى بريتوريا نختبر صنع متنقطع كهبن كله أبدي سابا زركب إمباسي تهاجرون نمجلس هاجرو زدقت مجلس موسو زخرت مالي أيو قد اجدا فيزا زخون مقالة زلوا سباتنا بأمريكا كي يخدم خلكال زمسلون قانقوا دبلوماسي بحاساس لبام زردا سوق قصرون عينتون قليله يكونن أمريكا فيزا أجدا كتبل انتلا نعطق علالي بوليتيكا وقمنا خازلوا ميزانيات نجر زلا أمريكا بعلا تفلت مبالي كالي خون جنسلوه مع رزرباخا قلي زي خون يخقليو حد مرأيان عايزي نقرأ أمريكا تختيلهم زمسو تمساسال قوام زلوهم تكالات معبايو من مبزحو من يو مان رايت سوتش نتجدد عسكرنا دوب بلو زبل مجلسيو
ብዝተፈላለዩ መልክዓትን እንትገልጾን ብዝተፈላለዩ ዳታታት እንትጠናኽሮን ይርአ ኣሎ ናይዚ መቐፀልታ ድማ ኣውሮፓ ሕብረት ሎሚ ኣብ ዘውፅኦ መግለፂ ግፋን ግድድ ዕስክርና ገበን እዩ ጠጠው ብሉ ናብ ሰላም ተመለሱ ዝብል መግለፂ ኣውፅኡ ኣብ ደንበ ፖለቲካ ዝዓዲ ካልእ ረስኒ ወሲኹ ይርከብ ሕዚ እውን ናብ ቀንዲ ነጥብና ምልስ ኢልና እንትንርኢ እዚኦምን ናይዚኦምን ድምር ውፅኢትን ክሳብ ዝዓለት ተመዛበላይ ኣይተመለሰን ግዝኣታዊ ሓድነት ትግራይ ኣይተወሓሰን እዚ ብውሽጣዊ እምቢታን ዓለም ለኻዊ ፀቕጥን ተረቢቡ ዘሎ ውድብ ሕወሓት ሎሚ ዕለት መግለፂ ኣውፅኡ ኣሎ መግለፂኡ ብቐንዱ ነቲ ልኡኽ ሕብረት ኣውሮፓ ዘውፅኦ መግለፂ ምላሽ ንምሃብ እዩ መግለፂ ሕብረት ኣውሮፓ መሰረት የብሉን ዝብል ቅዋም ዘለዎ ሕወሓት ፌደራል መንግስቲ ስምምዕ ፕሪቶርያ ይጥሕስ ኣሎ ክብል ከሲስ ኣሎ መግለፂ ውድብ ሕወሓት እንትቕፅል ልኡኽ ሕብረት ኣውሮፓ ኣብ ልዕሊ እዋናዊ ኩነታት ትግራይ ዘውፅኦ መግለፂ ትኽክለኛ መረዳእታ ዘይብሉን ካብ መሬታዊ ሓቂ ዝረሓቐን እዩ ክብል ድሕሪ ምንፃግ ሕብረት ኣውሮፓ ኣብ ትግራይ ግዝያዊ መንግስቲ እናሃለወ ሕጋዊ ዘይኮነ ቤት ምክሪ መስሪቱ ብሓይሊ ወታደራዊ ምልመላ የካይደሎ ብምባል ዘቕረቡ ክሴታት ፍጹም ሓሶትን መሰረት ዘይብሉን ክብል እዩ ነፂጉ ዘሎ ውድብ ሕወሓት ኣብ መግለፂኡ እቲ ቤት ምክሪ ቀዲሙ ብህዝቢ ዝተመረፀ ምዃኑ ብምርዳእ ስርሑ ዝገለፀ ድማ ምስ መላእ ሕብረተሰብ ሰፊሕ ዘተ ተገይሩ ብኩለን መወረዳታት ጣብያታትን ተቐባልነት ምስ ረኸበ ምዃኑ ኣብሪሁ ኣሎ ውድብ ሕወሓት ኣብቲ መግለፂ እቲ ኣብ ትግራይ ዝነበረ ግዝያዊ ምምሕዳር ረብሓ ህዝቢ ከውሕስ ከም ዘይከኣለን ከም ምስለኔ ፌደራል መንግስቲ ኮይኑ ይሰርሕ ከም ዝፀንሐን ብፅኑዕ ዝነቐፈ እንትኸውን መንግስቲ ፌደራል ንሕወሓት ሕጋውነት ንምኽልካል ብምፍታንን ቀንዲ ዓንቀጻት ስምምዕ ብምፍራስን ነቲ ናይ ፕሪቶርያ ስምምዕ ሰላም ብቐጻሊ ይጥሕሰሎ ብምባል ከሲሱ ብሰንኪ እዚ ዝተፈጠረ ፖለቲካዊ ቅልውላው ድማ ይብል እቲ ውድብ ብሰንኪ እዚ ዝተፈጠረ ፖለቲካዊ ቅልውላው ኣብ ልዕሊ ትግራይ ዝተነበረ ናይ ነዳድን ንግድን እገዳታት ህዝቢ ንኸቢድ ቁጠባውን ማሕበራውን ፀገም ምቅልዑ ተመዛበልቲ እውን ኣብ ትሕቲ ከቢድ ኩነታት ከኣትዉ ምግባሩ ውድብ ሕወሓት ገሊጹ ኣብ ዙርያ ትግራይ ዝግበር ዘሎ ሰፊሕ ወታደራዊ ምንቅስቃስን ናይ ድሮን መጥቃዕትን ሓድሽ ኩናት ናይ ምውላዕ ሰጋኣት ከም ዝተፈጠረ ዝሓበረ ውድብ ሕወሓት ሕብረት ኣውሮፓ ኣብዚ ጉዳይ ዝስቕ ምባሉ ዝሕዝን እዩ ክብል ነቲ መግለፂ ነቒፉ ሕወሓት ንሰላም ንዘተን ዘለዎ ፅኑዕ ድልውነት ብምግላጽ ህዝቢ ትግራይ ግን ካብ ዝኾነ ይኹን ናይ ህልውና ስጋኣት ርእሱ ናይ ምክልኻል መሰል ከም ዘለዎ ከረጋግጽ ደሊ ክብል ኣብ መግለፂኡ ኣመላኺቱ ሕብረት ኣውሮፓን ኣህጉራውን መሻርክትን ድማ ፌደራል መንግስቲ ካብ ተወሳኺ ምድንጓይ ወፃዩ ናብ ናይ ሓቂ ፖለቲካዊ ዘተ ንኽመፅእ ፀቕጢ ክገብሩ ውድብ ሕወሓት ኣብ መግለፂኡ ፀዊዑ ሕዚ እዚ መግለፂ እዚ ነቲ ሓሲቡን ኣስተንቲኑን መርገፂ ዝሓዘን መግለፂ ዘውፅአን ሕብረት ኣውሮፓ መርገፂኡ የቐይሮ ዶ መግለፂኡ ይዕፅፎ ዶ ዝብል ሕቶ ምልዓል ኣድላይ እዩ ኣውራ ጉዳይ ትግራይ ካብ ባይታ ተላዒሉ ኣብ ሰማይ እንትንሳፈፍ ምምላስ ተመዛበልቲ ይኹን ሙሓስ ግዝኣት ካብ ዕለታዊ ኣጀንዳነት ወፂኡ ዝርከቡ ደብዳቤታት ናብ ዝመላለሰሉ ዛዕባ ተቐይሩ ይርከብ እንተ ህዝቢ ግን ናብ ምዉቕ ቤተይ መለሱኒ ይብል እንተ ዓዲ ግን ናብ ሰብ ዋንነተይ ኣእትውኒ ይብል ሰላም ንትግራይ ህላውን ድሕንነትን ህዝቢ ትግራይ ንምውሓስ ዝብል ስያመ ዘለዎ ኣብ ቀረባ ዝወፀ ኣዋጅ መላ ህዝቢ ትግራይ ተሓለቕቲ ሰብኣዊ መሰላት ከምኡውን ትኩረት እቲ ግፋን ሕግን ዝኾኑ መናእሰያትን ኩሉ ዓይነት ቃልሲ ክትገብሩ ንፅውዕ ክብል ቤት ምክሪ ንሰላምን ለውጥን ትግራይ ፀዊዑ እቲ ቤት ምክሪ 20 ሰነ 2018 ኣካይዶ እዩ ድሕሪ ዝበሎ ዋዕላ ኣመልኪቱ ኣብ ዘውፅኦ መግለፂ ኣብ እቲ ዝካየድ ዘሎ ዝበሎ ናይ መሬት ጨረታ ዝሳተፍ ኮነ ዝዕድግ ኣካል ኣብ መሬት ትግራይ ተፈጻምነት ከም ዘየልዎ ፈሊጡ ግቡእ ጥንቃቐ ክገብር ኣለዎ ኢሉ ተወሳኺ ኣለና ህዝቢ ትግራይ ብናይ መራሕቱ ድኽመትን ግዳማዊ ቅርሕንትን ብተደጋጋሚ ናብ ዘየድልዮ ኩናት ብምእታው ኣማይት ኣሽሓት ደቁ እናገበረ ክብሩን መንነቱን እንዳሓለወ ዝመፀ ህዝቢ ይብል መግለፂ ቤት ምክሪ ንሰላምን ለውጥን ትግራይ ናይዚ መቐፀልታ ዝኾነ ኣብ 2013 ዓ.ም ዝተወልዐ ኩናት እውን ብመሪር ተጋድሎ ብመኪቱ በስምምዕ ሰላም ፕሪቶርያ ክኽንበት ገይሩ እዩ ዝበለ እቲ መግለፂ ይኹን እምበር ብዘይካ ህውከትን ኩናትን ክነብሩ ዘይኽእሉ ታረፍ መረፍ ነበር ሕወሓትን መጻምዶምን ንስምምዕ ፕሪቶርያ ብምፍራስ ነጋሪት ኩናት ዋላ እንተሰጎሙ በቲ እስካዕ ሕዚ እናሳወርዎ ዝመፁ መንገዲ ህዝቢ ትግራይ ከም ዘይቕበሎም ስለ ዝተረዱ ዓፈናን ዕብዳንን ናይ ሕጊ ቀምሽ ንምኽዳን ኣብ ቀረባ ንሕገ መንግስቲ ሃገርን ክልልን ሓዊሱ ንኩሎም ሕግታትን ደንብታትን ንማሕበረሰባዊ ልምድታትን ልምምዳትን እንኮላይ ሰብኣዊ መሰላት ደቂ ሰባት ንምሕላው ብሕቡራት መንግስታትን ዓለም ለኻዊ ትካላትን ዝጸደቐን ሃገርና ዝተቐበለቶም ኣዋጃት ዝጥሕዝ ህላውን ድሕንነትን ህዝቢ ትግራይ ንምውሓዝ ዝወፀ ኣዋጅ ቁፅሪ 336 ኣዝባር 2018 ዓመተ ምህረት ዝተሰየመ ኣዋጅ ባዕሉ ኣውፂኡን ኣጽዲቁን ዓመታት ንድሕሪት ተመሊሱን ክፍጸም ኣብ ምንቅስቃስ ይርከብ ይብል መግለፂ ቤት ምክሪ ንሰላምን ለውጥን ትግራይ ዋላ እኳ ህዝቢ ትግራይ ነዞም ኣውፂዎም ዘሎን ብዝመሰሉን ጭካነን ድሕረትን ዝተመልኦም ሕግታት
ኣብ ልዕሊኡ እናተፈጸሙ ወጸላዕላ እናበለዎን ተጸንሐ ሕዚ ድማ ብሕጊ ኣራዊት ኣደጊፎም ናብ ዝኸፈ መከራ ከም ዘእትዎ ለውጢ ሃሪፎም ቃልሲ ናይ ዝጀመሩ ጀጋኑ ተጋሩ ቤተሰብ ናይ ምስቃይን ሃፍቶም ናይ ምዝራፍን ሸውሃቶም ከም ዝተኸፈተ ርዱእ እዩ ዝበለ መግለጺ ቤት ምኽሪ ንሰላምን ለውጥን ትግራይ ስለዝኾነ ድማ ዋዕላ ቤት ምኽሪ ንሰላምን ለውጥን ነዚ ብሓፈሻ ጸረ ደቂ ሰባት ብፍላይ ድማ ጸረ ህላዊ ተጋሩ ዝኾነ ሕጊ ብትሪ ይቃወሞ ይብል ኣብ እቲ መግለጺ ኣብ ተግባር ከይውዕል ድማ መላእ ህዝቢ ትግራይ ብሓፈሻ ብፍላይ ድማ ተሓለቕቲ ሰብኣዊ መሰላትን ትኩረት እቲ ግፋን ሕግን ዝኾንኩ መናእሰያትን ትግራይ ኩሉ ዓይነት ቃልሲ ትገብሩ ንጽውዕ ይብል መግለጺ ቤት ምኽሪ ንሰላምን ለውጥን ትግራይ እዚ ሕጊ ኣብ ላዕሊ ከም ዝተገለጸ ብዓብዩ ንሕገ መንግስቲ እዛ ሃገር ደኳዕኳዕ ዘበለን ሃገር ዝፈረመቶም ኾነ ዘጽደቐቶም ዓለም ለኻውን ሃገራውን ኣዋጃትን ውዕላትን ዘመራስሐ ስለ ዝኾነ መንግስት ፌደራል ብሓደ ወይ በተኻሊ መንገዲ ኣብ ትግራይ ሕግን ስርዓትን ተኸቲሉ ኩሎም ናይ ፖለቲካ ሓይልታት ኾነ ህዝቢ ትግራይ ዝኣመነሉ ስርዓት ክሳዕ ትከል እዛ ዓማፅን ጸረ ህዝብን ጉጅለ ዘውፅኦም ኣዋጃትን ደንብታትን ኾነ ንውግዝ ጠቅም ሃፍቲ ንምእካብ ዘብፅኦም ናይ መሬት ጨረታታት ኾነ ናይ ንብረት መሸጣታት ብሕጊ ክእገድ ኣብ ፌደራል ኾነ ኣብ ክልል ተቐባልነት ከም ዘይህልዎምን ኣብዚ ዝሳተፍ ዝዕድግ ኾነ ዝመሓላለፈሉ ግለሰቡን ፌደራል መንግስት ውድቂ ከም ዝገብሮን እዚ ሕጊ ኣራዊት ኣብ መሬት ትግራይ ተፈጻምነት ከም ዘይህልዎ ክግበርን ሕጋዊ መስርሕ ክእወጀሉ ንጽውዕ ይብል ቤት ምኽሪ ንሰላምን ለውጥን ትግራይ ዝኸበርኩም ሰባብ ትግራይን መፈጸምቲ ኣካላትን ይብል ኣብቲ መግለጺ እዚ ጉጅለ ዕድመ ስልጣነይ ንምንዋሕ ኣይሞትለይን ዝበሎም መናእሰይ ካብ ምእሳር ብተወሳኺ ንኩናትን ንውልቃውን ቤተሰባውን መህጠር ጅቦኦም ገንዘብ ዝእክብሉ ሕጊ የውፅእ ምህላሙን ፍሉጥ ይብል ዝበለ እቲ መግለጺ ነዚ ከዓ ዝተዓቀቡ ሃፍቲ መንግስትን ህዝብን ናይ ምሻጥ ምድላዋት ይገብሩ ስለ ዘለው ኣብ ከምዚ ዝበለ ወራር ኢድኩም ከይተእቱ ደጊምና ንጽውዕ ይብል መግለጺ ቤት ምኽሪ ንሰላምን ንለውጥን ትግራይ ኣብ ትግራይ ኣጋጢሙ ዘሎ ኩለመዳዊ ቅልውላው ንክእለይን ኩናትን ወሮ ኩናትን ጠፊዩ ብሰላማዊ ንፋስ ንክትካን ኣብ ምእካብ ዓቕሚ ተጋሩ ብትኹረት ምግባር ከም ዝግባእ በተደጋጋሚ ይዝረብ ኣብ ዝተፈላለዩ ክፍለ ዓለማት ዘለዉ ተጋሩ ጻውዒት ዘተን ሰላማዊ ቃልስን የቕርቡ ኣብ ዘለውሉ እዋን ፖለቲካዊ መድረኽ ትግራይ ናብ ካሊእ ጸፍሒ ይቕየር ኣሎ ትግራይ ምድሓን ትቕለሉ ብሕታዊ መንገዲ ዘተን ምርዳን لزبن كوف موبايل نمبر تأخذن قونة إنزين مخانو تكالنا بتدقاقامي زي سرح اللي زلو أجندة أيو زي صعب زتواردت حزتو سلام قيح مسمر حزب تقرأي مخانو نايز قلتو وقنات أكوبيو تخطاتي لان ملس عيون ناون مل سبها لان دينيه حزونا ما حسينكم يزبلم كنا ما حسينكم ناف سلام كيدو حزون زرع النتائج حزن هلو قد خوينات سبن تانكن سجان حسيننا يكونن أو تكنولوجيا سمسرتها وجي خون أنا تحسهم ما يردعني فلتعيه أبزا ما قال إنه نزح على فاور حتى في اليمبر فلتانية سلازي تقد خوينات هذا جاي أيو ما تفول كوني خليو ما زهز بزي يونيفرسيتي ولا تأمي ولا تعرفينه يونيفرسيتي خوينات تفولنا زيان زم حوحتي يقول زلوا منقسينا يقول زلوا لكلهم تم وتدراتوني بعتنا منقسينا يقول تدراتوني أنا آدم تتقوري حيش سرعة الحق أنت ما هركمهم تناح واحد تبغى سرعة الحق نوني بتوتدروا عين سبوين يرى قدم أما منقسون عشان شو عتنا عمد صالح حكمهم سلازي أنا نسيت حق منقستي حسكم تتخلوا دكنا بعلتنا سلامتنا حلفات استرفت علمنا ندفع الله بتكعت هذه عريو تخلي نجار الريخلي سرعاتي مجمرة أرزق بوه سرعات كعرخ عنا كلنا تصادفوا يدلي كلنا أسفحنا تابنا والدواوي بوليتيكا تابنا والدواوي ربحان طعمون وصيلنا كم هزبي تعد زي مالت ندكنا نورسو عدد خوين مالتي نحواتنا ندكنا نورسو كم هزبون نقصل انتهينا ناتي طعمي يترفني ويحاني وسن ربحا
حديقة طالالي كم هزبي كم يقرنا ينات حوزخنا تزين وصلل من مخخار هين مهين مبهال مرددا متحللاي هدلاي يويل أمن احنا خافئنا تقيمنا نيهو عم راحتنا لبونا لي مغوارم بتعم خافئنا تقيمنا نيهو لبونا كغور تويلم يقري ارتوا هيلم لو انت مليسام حاده خوينم همنا ترم عد سلام كغوروا تكون سلام يغوروا سلام ندعب لي يغوروا جين وترزل الم حصان من اسي الحرر اي نبري ادولال تقو يا بعلا تنغرغريا تمهلليا تعبد يا ولاد بقى عيدا لأيانها بيا جزع عندها هبلت ولاد عيدا أيانها أني قلنا تقوينا أينيو هذله ونا يغورلنا لبنا يغورلنا بصرو لو لبهم يمولسلنا سلا مدينة علم سلا ولاد لو لبهم يمولسو تغور الزا ولاد عدملك على بخيتيت نوري تقراويتي نامتاي وطات من اسي عدملك علات لا وانت الحراره يا نورياتا نامتاي هصان نامتاي تحرر نامتاي دولد لاوي تنبر وليدا العرب اذي اي نقبلاي خزين نقبلا صحي نقبلا دح صحي نقبلا بقى ازغايهر لو لبنا اني ملسهم ازغيا نبلينا خزله نركينا نزررينا عندها اهل ولد اني اويني الا بخيل ازرر الى حد له ولاد خاودا ما يمقيح في انها بقى دي ويلا مسمعوا لبنا ابونهم يدام صوير اي وي يسمعوا علامات بهم الام يسمعنا يرئينا بقى مواصو حزب تግራይ ንባይታ ፖለቲካ ትግራይ ዘቀድም በተጋሩ ዝምእዘንን ተጋሩ ናተይ ዝብልዎ ብሔራዊ ማእከል በመትኻሉን ይዝብሉ ሓይልታት ካብ ዋና በዋን እናተበራኽቱ ኳን ትኽሉ ኣብ ትግራይ ተተኺሉ ዘሎ መንግስት ግን ነዚ ቁርባ ይኾነን እናተባሃለ ይውቀስ ፍላይ በመሰረት ስምምዕ ፕሪቶሪያ ዝቆመ ግዚያዊ ምምሕዳር ተዓልዩ ውዝፍ ዝተባሃለ ነባር መንግስት ተመሊሱ ስራሕ ካብ ዝጅምር ናብዚ መድረኽ ፖለቲካ ትግራይ نتغارو ناي زي ممسالو ጉዳይ ንዓበይ ኸይዱ ዝብሉ ብዙሓት እዮም በአንጻሩ ትግራይ መንግስትነት አመሊሳ እንኳን ሐጎሰኩም ተባሂሉ ዝተሰርሐ ዜና ይኹን ዝተሰናደ መድረኽ ብዙሕ እዩ ካብዚ ወጻኢ መፍትሕ ጸገም ትግራይ ኣብ ሳልሳይ መንገዲ ከም ዝምስረት ዝገልጹ ወገናት ኣለው ቲቢኤስ ዘሰናዶ መዋቕራዊ ትሕዝቶ እዞም ሓይልታትን ትሕዝቶ ሳልሳይ መንገድን እንሆ ኣብ ጽንተታው ኪናት ትግራይ ሓደን ማዓርን ኮይኖም ዝተቃለሱ ሊቃን ትግራይ ድሕርቲ ኣፋፍነ ሰላም ዝተራእየሉ ስምምዕ ፕሪቶሪያ በቲ ዝነበረ ናይ ሓድነት መንፈስ እንትኸዱ ኣይረአይን ምፍራስ ምምሕዳር ጌታቸው ረዳን ምምጻእ ምምሕዳር ጀነራል ታደሰ ወረደን ድማ ወፍሪ ሊቃን ተጋሩ ኣብ መንገድታት መዋጽኦ ትግራይ ብዙሕነት ንባዕሉ ዘይቃዶን እንትኸውን ተራእዩ እከበቢልካን ትረአ ግን እቲ መዋጽኦ ኣብ ሰለስተ ዓበይቲ ክፍልታት ወዲብካ ዝረአዩ ሰለስቲኦም ነናይ ባዕሎም ዕላማን ተልእኾን ባህርን ኣቀራርባን ዘለዎም እንትኾኑ ሓደ ብሓደ ምርኣዮም ንዘተምቹነት ኣለዎ እቲ ሓደ መንገዲ ብደረጃ እምነት መፍትሕ ትግራይ ሕቆኻ ናብ ኤርትራ ጌርካ እዩ ካብ ዝብል ኤርትራ ተኮር መበገስ ዝለዓል እንትኸውን ኣብ ኢትዮጵያን ማሕውራታን ተስፍኡ ዝጸንቀቐ እዩ ከም መርአዩ ድማ ርክብ ህዝብን ህዝቢ ኣገዳሲ እዩ ይብል ትግራይ 360 ዲግሪ ኣይትዕፀውን እያ ዝብሉ ነጥብታት እውን የልዕል ከም ኣቀራርባ ኤርትራ ኣብ ልዕሊ ትግራይ ዝፈጸመ ተገበን ይሽፈን ወይ ይቃለል ብተወሳኺ ንገበን ሓይልታት ኢትዮጵያ የጋንን ንገበን ሓይልታት ኤርትራ የቃልል እዚ መንገዲ እዚ ዝኣምኖ መዋጽኦ ትግራይ ሕቆኻ ናብ ኤርትራ እዩ ኣብ ዝብል ዘየኣምኑ ተጋሩ ባንዳታት እዮም ይብል የኣስርን የሳድድን መቃለስ ስልቱ ድማ ጻርፊ ጸለመ ጠቃነ ምጥፍፋን ምድፍፋን እዩ እቲ ካልኣይ መንገዲ መፍትሕ ትግራይ ሕቆኻ ናብ ኢትዮጵያ ጌርካ እዩ ካብ ዝብል ኢትዮጵያ ተኮር መልዕሊ እዩ ዝብገስ ከም መርአዩ ዘቐምጦ ድማ ትግራይ ዛጊድ ዘይተገንጸለት ኣካል ኢትዮጵያ ስለ ዝኾነት እዩ ይብል ኣብ ትሕቲ ሕጊ ተዓዲ ምህላውናን ስምምዕ ፕሪቶሪያ ዝኣስረና ብምዃናን ጉዳይና ምስ ኢትዮጵያ ኢና ንውድእ ካብ ዝብል ክሳብ ሕሉፍ ፍቕሪ ኢትዮጵያውነት ብዝበጽሕ መልክዕ ይካታዕ እዚ መዋጽኦ እዚ ኢትዮጵያ ኣብ ልዕሊ ትግራይ ዝፈጸመ ተገበን ይሽፍን ወይ የቃልል ንገበን ሓይልታት ኤርትራ የጋንን ንገበን ሓይልታት ኢትዮጵያ የናኣስ በዚ መንገዲ ዘይኸዱ ተጋሩ ምልሻታት ሻዕብያ እዮም ይብል መቃለስ ስልት ዝመዋጽኦ ዝልክዕ ከም ተቀዳማይ ጸርፊ ጸለመ ጠቃነ ምጥፍፋን ምድፍፋን እዩ ከም ትዕዝብቲ ትብኤስ እቲ ሳልሳይ ኣብ መዋጽኦ ትግራይ ዝሕንጸ ዘሎ መንገዲ ብደረጃ እምነት መፍትሕ ትግራይ ምስ ኤርትራን ምስ ኢትዮጵያን ኮይንካ ዘይኮነስ ኣብ ትግራይን ምስ ተጋሩን ኮይንካ እዩ ካብ ዝብል ትግራይ ተኮር መዋጽኦ ዝብገስ እዩ ከም ጎረቤት ካብ ኤርትራ ይኹን ከም ሃገር ካብ ኢትዮጵያ ንዝርከብ ረብሓ ከም ብሄር ሓሲብካን ኣስሊሕካን ክውገን ይብህግ እዚ መዋጽኦ እዚ ብባህሪ ኣብ ልዕሊ ትግራይ ዝተፈጸመ ግበን ብመዓረ ይኹንን ንገበን ሓይልታት ኢትዮጵያ ይኹን ኤርትራ ብመዓረ ብዘይሰኸፈትን የቃልዕ ፍትሒ ክረጋገጽ ይተግህ በዚ መንገዲ ዘይኸዱ ተጋሩ ባንዳታት ይብልን ምልሻታት ሻዕብያ እውን ይብልን ጉጅለ ድሕረት እውን ጉጅለ ጥልመት እውን ይብልን እኳ ደኣ ናብ ትግራይ ክምለሱ ይምዕድ ተስፋ ብዘይ ምቁራጽ መልስ ግበሩ ይብል ትግራይ ማእኸል ክትከውን ይጽዕር መቃለስ ስልት ዝሳልሳይ መንገዲ ልዝብ ዘተ ምርድዳ ዓቕሚ ምእካብን ትግራዋይ መንግስቲ ሙቓምን እዩ ህዝቢ የዋጸኒ እዩ ንዝበለ መዋጽኦ ክሓሪ ንዘተ ዝቐረበ ትዕዝብቲ ትብኤስ ካብ ናይ ወጻኢ
ኣብ ቬንዙዌላ ብዘጋጠመ ምንቅጥቃጥ መሬት ቁጽሪ ዝሞት ሰባት ናብ 1500 ከም ዝበለ ተገሊጹ። ግዝያዊት ፕሬዝደንት ተዓዲ ደልሲ ሮድሪገዝ ጻዕርታት ምድሓን ህይወት ዜጋታት ተጠናኺሩ ከም ዝቕጽልን ተስፋታት እውን ከም ዘሎን ምግላጽን መራኸብቲ ማዕኸናት ጸብጺበን። ሃገር ዘጋጠማ ፖለቲካዊ ቅልውላው ዕልባት ከይረኸበ ተወሳኺ ተፈጥሮኣዊ ቅልውላው ኣጋጢምዋ ሞት ደቂ ሰባት ኣብ ከቢድ ቅልውላው ከም ዘላ ንምርዳእ ተኻኢሉ። ኣብታ ካብ ካራካስ ንሰሜን ኣስታት 40 ኪሎ ሜትር ርሒቓ ኣብ እትርከብ ገምገም ባሕሪ ዘላ ግዝኣት 10 ህንጻታት ናብ ሕጻን ፍርስራስን ክልወጡ ዘርእዩ ምስልታት ምዝርግሖም ቀልቢ ዓለም ዝሰሓበን ዝሕዝን ፍጻመን ኮይኑ ኣሎ። ግዝያዊት ፕሬዝደንት ዴልሲ ወገናት ንምድሓንን ምሕዋይን ጻዕሪ እናተገበረ ከም ዘሎ ምስ ገለጸት ኣብቲ ሓደጋ ብህይወት ዝተረኸቡ ሰባት ከም ዘለዎ ብምጥቃስ እቶም ስርሒታት ወፍሪ ምድሓን ክካየዱ ምዃኖም ሓቢራ ካብዚ ብተወሳኺ ካልእ ተስፋ ኣለና ክትብል እውን ተዛሪባ ኣብ ቬንዙዌላ ኣብያተ ትምህርቲ ተወሳኺ ሓደ ሰሙን ከም ዝተዓጽወን ዝነበረ ምቁራጽ ቀረብ ሓይሊ ኤሌክትሪክ ናብ 75 ሚታዊ ከም ዝተመለሰን ብምሕባር ፕሬዝደንት ሩስያ ቭላድሚር ፑቲን ሃገራዊ ድሕነታ ብዘተኣማምን መንገዲ ንምርግጋጽን ዘጋጥማ ቡድሆታት ብኣድማዕ መንገዲ ንምግጣምን ሙሉእ ዓቕሚ ከም ዘለዋ ገሊጹ። ሩስያ ካብ ሃገራት ምዕራብን ልዑልን ታሪኻውን ጸቕጥን እኳ እንተሃለዋ ነቲ ዝጀመረቶ ልምዓታውን ስትራቴጂካውን ጉዕዞ ንምቕጻል እኹል ሓይልን ፖለቲካዊ ቁራጽነትን ከም ዘለዋ እቲ ፕሬዝደንት ሓቢሩ። ፑቲን ኣብ ጉባኤ ገዛእ ሰልፊ ሕቡራት ሩስያ ኣብ ዘስምዖ መደረ ከም ዝገለጹ ሃገሩ ኣብዚ እዋን እዚ ብከቢድ ብድሆን እዋን ትሓልፍ ከም ዘላ ገሊጹ። ይኹን እምበር ሩስያ ካብ ሕሉፍ ታሪኻዊ ተመክሮታታን ኣሰራርሓን ብዙሕ ከም ዝተምሃረ ዝገለጸ ፑቲን ኣመራርሓ ሃገሩ ስፍሓት ዘለዎ እዋናዊ ጸገም ሃገሩ ሙሉእ ብሙሉእ ተረዲኡ ነዚ ብድሆታት ብዘላቒ መንገዲ ንምፍታሕ ብቐጻልነት ይሰርሕ ከም ዘሎ ብሪሁ። ፕሬዝደንት ፑቲን ግብረ ራዕዲ መጥቃዕቲ ክብል ዝገለጾ ብምጥቃስ ሰብ መጸጥታ እታ ሃገር ከምዚ ዓይነት ሓደገኛ መጥቃዕቲ ንምክልኻልን ምላሽ ንምሃብን ኩሉ ዘድሊ ስጉምትታት ይወስዱ ከም ዘለዎም መላኺቱ። እስራኤል ካብ ኢራን ዝፍጸማ መጥቃዕቲ ሳይበር ብሰለስተ ዕጽፊ ከም ዝወሰኸ ገሊጻ። ኣብ መንጎ እስራኤልን ኢራንን ዝነበረ ወታደራዊ ወጥሪ ድሕሪ ምብራኹ ሓደ ላዕለዋይ በዓል ስልጣን ጸጥታ እስራኤል ካብ ኢራን ዝመጽእ ሳይበር መጥቃዕቲ ርኡይ ወሰኽ ከም ዘረኣየ ሓቢሩ። ዋና ዳይሬክተር ሃገራዊ ኤጀንሲ ሳይበር እስራኤል ዩሲ ኣብ ዝሃቦ ሓበሬታ ኣብ ሰነ 2025 ዝተመዝገበ 1600 ፈተነታት መጥቃዕቲ ሳይበር ኣብ ሰነ 2026 ናብ 4800 ከም ዝወሰኸ ገሊጹ። እቲ በዓል ስልጣን ኣብ ቅድመ ግንባር ስምምዓት ምቁራጽ ተኽሲ ክህሉ ከም ዝኽእል እኳ እንተገለጸ ኣብ ሳይበር ስፔስ ግን ብቐጻልነት ዕረፍቲ ዘይብሉ ውግእ ይካየድ ከም ዘሎ ገሊጹ። እቲ መጥቃዕቲ ብቐንዱ ኣብ ኣገደስቲ ሃገራዊ መሰረተ ልምዓት ማእኸላዊ ውዳበታቱን ኣናእሽቱ ውልቀ ትካላትን ዕላማ ከም ዝገበረ እቲ ዋና ዳይሬክተር ገሊጹ። ኢራን ከምዚ ዓይነት ናይ ሳይበር መጥቃዕቲ ከም ዘካየደት ብምንጻግ ብተደጋጋሚ ክትኹንኖን ከላ እስራኤል ግን እቲ መጥቃዕቲ ካብ ቴሄራን ከም ዝብገስ ገሊጽ ኣላ። እዚ ዲጂታላዊ ኩናት ምስቲ ኣብቲ ዞባ ዝካየድ ዘሎ ወታደራዊ ግጭት ተደሚሩ ንክብደት ናይቲ ቅልውላው ከም ዘዕበዮ አልጀዚራ ጸብጺቡ። ኣብ መወዳእታ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ ወቦርሑ ፍሉይ ናይ ትኩረት ኣንፈትና ነፀረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር። እዚ ሒዝናዮ ዘለና ወርሒ ሰና በትግራይን ዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዝቡን ስፍሓትን ዕምቆትን ወሲኾም እንትኸዱ እንዕዘበሉ መድረኽ ኮይኑ ኣሎ። ሕዚ ድሕሪ 50 ዓመት ምጅማር ጽንታዊ ውግን ድሕሪ 30 ዓመት ምፍራስ ምምዕ ፕሪቶሪያን ጸገማት ኣብ ክንዲ ዝእለዩ ናህር ወሲኾም ይኸዱ ምህላዎም ንምፍራስ ክብሪ ብሄር ንመሳስ ድሙቕ ታሪኽ ንምብታን ምነታውያታን ትግራይ ምኽንያት ኮይኑ ዕለታዊ ከም ህዝቢ የጉድለን ኣሎ። ስጋት ኩናት ጥራይ ዘይኮነ ናብ ተኽሲ ዝተሰጋገረ ጎነፅ ማእኸላይ መንግስትን ብሕወሓት ዝምራሕ መንግስትነትን ትግራይ ህሉ ፈተና ክፈጥሮ ዝኽእል ጭቡጥ ውድቀት ርኡይ እናኾነ ይኸይድ ኣሎ። ቲቢኤስ ቲቪ ከም ሓደ ሓላፍነት ስሙዑ ሙያዊ ሚድያ እዚ ጸገም ኣብ ምልኣይ ክሕግዝ ሰፋሕቲ ስራሕትን እናዓመመ ዝመፀ እንትኾን ኣብዚ ወርሒ እዚ እውን ሰናዕቲ ጓሃር ኩናት ኣብ ምእራም ዘድሃበት ሕዝቶ ክፍንው እዩ። ናሃር ኩናት ንምክልኻልን ባይታ ሰላም ንምስፋሕን ክምቹ ኣብ ኣድላይነት ብሄራዊ ምትእኻብ ብደቂ ትግራይ ከድህብ እዩ። ባህሪ ልሂቃንን ፖለቲከኛታትን እታ መንግስትነት ጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቂ ትግራይን ኣብ ክንዲ ንምእላይ ምፍታን ሕቀተራኻት ገሊኡ ሰሜን ገሊኡ ደቡብ ተፈናጭሉ ናሃር ፖለቲካና በተኽነታት ተቃርኖታትን ረብሓ ህዝቢ ሒዞም ዝኸዱ ጎነፃትን ዝግለጽ ኮይኑ እቲ ዝኸፈ መሪር ጽልዋ ህዝቢ ክምዕጎ ይግበር ኣሎ። ኣብዚ ከምዚ ዝበለ ምፍንጫል ምትኻን ምድፋዕ ጸገም ምሕደራን ካብ ውልቀ ሰብ ክሳብ ትካላት ዝረአ ዘሎ ሰፊሕ ናይ ፍርሰትን ብኽነትን ሓደጋ ድምር ውፅኢቱ ምብዳር ረብሓ ህዝብን
مقدال كبر بهير نخوين بموصعلة تقرأي بزي سب تترف زلا كسابت تمثل أبو حادق الله إذا حادق عزي مثلا حادقين ينتو أب مجلس عقم دك تقرأي كود دبن قل بزلو ومن أخوين أب موسان بزي أبي الخدمات تصابات حياتات بسلامة ومن قدس أجم حزبهم كفوت عب مقبار تخرت كنجبرنا نزع الجندازي زي سعد حسة تخطاتي لنا ملاز فرقهم مستقية خوينهم تقرأي تعودي تاي ما دعوتكم نعوتكم مسير تقرأي بحنت نحمركم ما أبشم كاشمنتو تمكروا صدو جنرالات فلاليهم نورهم تعرمهم إتي براند حدر تودي هفتام تودي دخا إتي تقوم بارتي تدقن نبرة دياسبورا تدقن نبرة عبي ما حضور حمام الله الليو أبحان تتمر بدبلنا صلاتنا بتنا محمد بتن إذا كنت زي أخذ زانا أخذت فلال خاتم ما دنهم إن كان سلسة 4 جنرال هذا جنرال له كيف اللي ينا يندل لي كاب تقرأي تراداتهم مرحنا إن هدي ترادات أخوينهم لسقاتهم كلهم قرينا ما خلينا نفتر ما كان دخينا تقرأ أتسلام باللغي كل تدقنا نواريغي ولدن ولد نبالغي عدا عوس نيرو عدا مرعا عدا عبيتي عدا منسي نيرو عدا مرعا عدا تستاي نيرو عدا طعام أنت هذا كله نبي هلو تزبنا سلامي بلالو كبراتن زيناتاتنا كتاتلو وصنح ميمسل نيرو مسترفو حالت مدلواتي بيس حبيركم ناصلحو سلام